መደብ መንእሰያት ኣብ ሬድዮ ኤረና። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ዝቕጽል መደብና መደብ መንእሰያት እዩ። ሜሮን ሃብተማርያም ኣዳልይዎ ኣሎ፣ ናብኡ ከሰጋግረኩም። መደብ መንእሰያት ኣብ ሬድዮ ኤረና። ዕዉት መንእሰይ ንኽትከውን ዝሕግዙ ሜላታት። ዓወት ንዝተፈላለዩ ሰባት ዝተፈላለየ ትርጉም ኣለዎ። ዕዉታት ሰባት ግን ግድን ክገብርዎ ዘለዎም ናይ ሓባር ዕላማታት ኣለዎም። ዕዉታት ሰባት ኣብ ዓወት ንምብጻሕ ዝጥቀምሉ ሜላታት ተጠቒምካ፣ ኣብ ህይወት ከመይ ጌርካ ዕዉት ክትከውን ከም እትኽእል ገለ ምኽርታት ወስ ክንብለኩም። ቀዳማይ፣ ስነ ስርዓት ወይ ናይ ስራሕ ዲሲፕሊን። ስነ ስርዓት ወይ ናይ ስራሕ ዲሲፕሊን ማለት፣ ነብስኻ ኣብ ዝሃለወትሉ ትሃሉ፣ ኣበይ ኩነታት ኣለኻ ብዘየገድስ፣ ክትገብሮ ዝግብኣካ ክትገብር ምልማድ ማለት እዩ። ንዕዮኦም ኣብ ዝጥዕሞም ወይ ኣብ ዝመስሎም እዋን ዝሰርሑ ሰባት ግን ስነ ስርዓት የብሎምን። ናይ ስራሕ ዲሲፕሊን ዘለዎም ሰባት ኩሉ ግዜ ኣብ መደባቶም ጽኑዓት እዮም። ዝናብ ይዝነብ ኣይዝነብ፣ መሰናኽል የጓንፎም ኣየጓንፎም፣ ብዝተኻእሎም መጠን ኣቐዲሞም ንዝተለማመድዎ ናይ ስራሕ መደብ ክዛዝምዎ ይመርጹ። ናይ ስራሕ መንፈስ ስለ ዘለዎም ድማ ኣብ ዝሓዝዎ ሽቕለት ዕዉታት ኮይኖም ይወጹ። ዋላ እኳ ቀሊል እንተዘይኮነ፣ ንነብስኻ ናይ ስራሕ ዲሲፕሊን ክህልዋ ክትግስጽ ይግባእ። ዕዉት መንእሰይ ንኽትከውን፣ ኣንጊህካ ክትበራበር ኣሎካ። ግዜኻ ብግቡእ እንተተጠቂምካሉ፣ ኣብ መደባትካ ጽንዓት ከተርኢ እንተጀሚርካ፣ ሓደ ስጉምቲ ናብ ዓወት ትምርሽ ምህላውካ ፍለጥ። ካልኣይ፣ ምሕደራ ግዜ። ግዜ ከም ገንዘብ እዩ። ዕዉት ንኽትከውን ምሕደራ ግዜ ኣገዳሲ እዩ። ግዜኻ ኣብ ዘየድሊ ንጥፈታት ተባኽን እንተኾይንካ ግን፣ ገንዘብካ ተባኽን ከም ዘሎኻ ክትፈልጥ ይግባእ። እቶም ግዜኦም ብግቡእ ዘመሓድሩ መንእሰያት፣ ኣብ ህይወት ናይ ምዕዋት ተኽእሎኦም ኣዝዩ ልዑል እዩ። መብዛሕትኦም መንእሰያት ዝበዝሐ እዋን ብብዙሕ ንጥፈታት ይጽመዱ። በዚ ድማ እዮም ውሑድ ውጽኢት ዝረኽቡ። ኣብ ከምዚ ዝበለ ኩነታት፣ ኣብ ኣገደስቲ ንጥፈታት ብምትኳርን ነቶም ኣገደስቲ ዘይኮኑ ነገራት ብምግዳፍ፣ ግዜኻ ከተመሓድር ክትክእል ኣለካ። ነዚ ድማ መዓልታዊ መደባት ስራሕ ብምሕንጻጽ ክትበጽሖ ትኽእል ኢኻ። ሳልሳይ፣ ቅኑዕ ኣተሓሳስባ ይሃልኻ። ቅኑዕ ኣተሓሳስባ እንተዘይብልካ፣ ኣብ ጉዕዞኻ ብቐሊሉ ክትዕንቀፍ ትኽእል ኢኻ። ብቐሊሉ ተስፋ ዝቖርጽን ብዙሕ ዘማርርን ዓይነት መንእሰይ እንተኾይንካ፣ ኣብ ህይወት ጌጋ ኣተሓሳስባ ኣለካ ማለት እዩ። ብሰንኪ እቲ ኣብ ዝሓለፈ ዘጋጠመካ ሕማቕ ተመክሮ፣ እቲ ካብ ክፉኡ ኣብ ኣእምሮኻ ክመላለስ ይኽእል እዩ። እንተኾነ ግን እዚ፣ ኣብቲ ሕጂ ዘሎ ህይወትካን ኣብ ዝመጽእ ጉዕዞኻን ኣብ እትዋስኣሉ እዋን ክጸልዎ ክትገድፎ የብልካን። ካብ ጌጋታትካ ክትመሃር፣ ኣብ ዝቕጽል ግዜ ዝሓሸ ውሳኔ ክትወስድን ኩሉ ግዜ ኣወንታዊ ምዃን ጥራይ እዩ ዘድልየካ። ራብዓይ፣ መጽሓፍቲ ኣንብብ። ሓደ ካብ ምስጢር መብዛሕትኦም ዕዉታት መንእሰያት ኣዘውቲሮም መጽሓፍቲ ስለ ዘንብቡ እዩ። ብቐጻሊ ዘንብቡሉ ምኽንያት ድማ ኣብ መላእ ዓለም ብዛዕባ ዝፍጸሙ ሓደስቲ ፍጻሜታት ንነብሶም ንምሕባር ስለ ዝሕግዞም እዩ። መጽሓፍ ዘንብቡ ሰባት ዘየተዓጻጽፍ ከቢድ ሽግር ምስ ዘጋጥሞም፣ ልዕሊ ሽግሮም ሓይሎም ጥበባዊ ውሳኔታት ብምውሳድ ኣብ ልዕሊ ጸገማቶም ዕዉታት ኮይኖም እዮም ዝወጹ። ገለ ገለ መንእሰያት ንባብ ኣይፈትዉን እዮም። ኣንበብቲ ንኽኾኑ ብዙሕ ይጽዕሩ እኳ እንተኾኑ፣ ኣንበብቲ ክኾኑ ግና ኣመና ይጽገሙ። ኣብ ከምዚ ዝኣመሰለ ኩነታት እንተሃሊኻ፣ ብዙሕ ክትጭነቕ የብልካን። ምኽንያቱ፣ በዚ ዓለምና በጺሓቶ ዘላ ምዕባለ ተሓጊዝካ፣ ንመምሃሪ ዝኸውን ናይ ድምጺ መጽሓፍትን ዋላ እውን ትምህርታዊ ቪድዮታትን ክትረክብ ትኽእል ኢኻ። ሓሙሻይ፣ ቀጻሊ ናይ ትምህርቲ ሸውሃት ምህላው። ትምህርቲ ምህላው ማለት ናብ ቤት ትምህርቲ ምኻድን ምስክር ወረቐት ምርካብን ጥራይ ዘይኮነስ፣ ብዛዕባ ንዓኻ ኣገደስቲ ዝኾኑ ትምህርትታት ዓሚቕ ኣፍልጦ ምህላው እዩ። ናብ ቤት ትምህርቲ ምኻድካ ጽቡቕ እዩ። ግን ኣብ ቤት ትምህርቲ ክትመሃሮም ዘይከኣሉ ገለ ነገራት ስለ ዘለዉ፣ ብውልቂ ክትመሃር ኣለካ። ትምህርቲ ኩሉ ብዛዕባ እቲ እትረኽቦ ምስክር ወረቐት እዩ ዝብል ኣተሓሳስባ ኣይትሓዝ። ትምህርትኻ ምስቲ ኣብ ውሽጢ ሓደ እዋን ክትረኽቦ ዝኸኣልካ ፍልጠትን ብኸመይ ከተተግብሮ ከም እትኽእልን ዝተኣሳሰር እዩ። ሻዱሻይ፣ መስዋእቲ ምኽፋል። ንዕላማኻ መስዋእቲ ምኽፋል መሪር ዋጋ ዝሓትትን ኣብ ዓወት ዘብጽሕን መንገዲ እዩ። ኣብ ህይወት ዕዉት ክትከውን እንተደሊኻ፣ ኣገደስቲ ዘይኮኑ ነገራት ክትስውኦም ወይ ከተወግዶም ኣሎካ። ንናይ ሎሚ ህይወትካ ጥራይ ኣይትንበር፣ ንጽባሕ እውን ክትውጥን ኣለካ። ኩሉ ግዜ ህይወትካ ብደስታ ክትነብር ክትፍትን ትኽእል ኢኻ። ደስታ ጽቡቕ ምዃኑ ፍሉጥ እዩ። ምስ ዝበዝሕ ግን ሕማቕ እዩ። ምኽንያቱ ኣብ ዓወት ንኸይትበጽሕ ክዕንቅፈካ ስለ ዝኽእል። ሓደ ሓደ ግዜ እቶም ቃንዛ ዘለዎም ንጥፈታት ጥራይ ከተተግብሮም ወይ ቀዳምነት ክትቦም ይግባእ። ምኽንያቱ እቲ ሕጊ ቃንዛ የብሉን፣ መኽሰብ የብሉን ስለ ዝኾነ። ሻብዓይ፣ ንጹር መደባትካ ንብጾትካ ኣካፍል። እቲ ሓቂ ኣብ እትገብሮም ስራሕ ዝበለጸ ክትከውን ትኽእል ኢኻ፣ ግን ሰባት ብዛዕባ እትፍጽሞም ስርሓት ክፈልጡ ይግባእ። ከምኡ እንተ ደኣ ጌርካ፣ ንነብስኻ ጥራይ ዘይኮነ፣ ዋላ ንሶም ከማኻ ዕዉታት ክኾኑ ክትሕግዞም ኢኻ። ብሓቂ ንነብስኻ ዕዉት ምዃን ጥራይ እኹል ኣይኮነን። ንኻልኦት ምሕጋዝ፣ ንኣከባቢኻ ብጽቡቕ ምጽላው እውን የድልየካ። ሰባት በቲ እትገብሮ ክፈልጡኻ ፍቐደሎም። ንሳቶም እውን ክድግፉኻ እዮም። እንታይ ከም እትገብር እንተ ዘይፈሊጦም ግን ኣይክድግፉኻን እዮም። መደባትካ እንተ ዘይፈለጥዎ፣ መኻልፍ ክኾኑኻ እውን ይኽእሉ እዮም። ሻሙናይ፣ ኣብ እትገብሮ ስራሕ ቅኑዕ ኩን። ሓደ ድኹም ኣፈጻጽማ ንኹሉ ጽቡቕ ስራሕካ ብኣሉታ ክጸልዎ ስለ ዝኽእል፣ ደረጃ ቅኑዕነትካ ኣዝዩ ኣገዳሲ እዩ። ኣብ ህይወት ዕዉት ክትከውን ንኻልኦት ዋጋ ክትከፍል ኣለካ። ብቐጻሊ ድማ ግበሮ። ኩሉ ግዜ ኣብ ዝበለጸ ደረጃኻ ክትህሉ ቀሊል ኣይኮነን። ኩሉ ግዜ ኣብ ዝበለጸ ደረጃኻ ክትህሉ ግን ክትጽዕር ጥራይ እዩ ዘድልየካ። ዋላ እውን ዝከኣለካ ክትገብር ድሌት ኣብ ዘይስምዓካ እዋን፣ ኩሉ ግዜ ዝከኣለካ ክትገብር ይግባእ። ታሽዓይ፣ ዓቢ ሕልሚ ይሃልኻ። ዓበይቲ ዕላማታት ንምዕዋት ዓቢ ሕልሚ ምሕላም ኣገዳሲ እዩ። ሕልምታትካ ንእሽቶ እንተኾይኑ፣ ውጽኢትካ እውን ከምኡ ንእሽቶ ክኸውን እዩ። እቶም ኣብ ዓበይቲ ዕላማታት ዝበጽሑ ድሮ ዓቢ ራእይ ስለ ዝረኣዮም ዝነበረ እዩ። ስለዚ ንስኻ እውን ኣብ ዓቢ ዓወት ክትበጽሕ እንተደሊኻ፣ ዓቢ ክትሓልም ኣሎካ። ክውንነታውን ክብጻሕ ዝኽእልን ዕላማታት ኣቐሚጥካ ኣብ ዓወት ክትበጽሕ ብዙሕ ጻዕርን ድኻምን ከም ዝሓትት ፍሉጥ ነገር እዩ። ሓደ ሓደ ግዜ ግን ነቲ ኩሉ ኣብ ቅድሜኻ ክጸንሕ እትጽበዮ ጸገማት ረሲዕካ፣ ዓቢ ሕልሚ ክትሓልም ጥራይ እዩ ዘድልየካ። ኩሉ ግዜ ድማ ኣብ ኣእምሮኻ ኣብ ምንታይ ደረጃ ክትበጽሕ ከም እትደሊ ስእሊ ክህልወካ ይግባእ። 10ይ፣ ጻዕሪ ግበር። መብዛሕትኦም ኣብ ህይወት ዝተዓወቱ መንእሰያት ብኸቢድ ፈተነ ዝሓለፉ እዮም። መብዛሕትኦም እቶም ዝፈሸሉ ድማ ፈተነ ስለ ዘይገበሩ ወይ ካብ ፈተነን ውድቀትን ስለ ዝፈርሑ እዮም። ጻዕሪ እንተዘይጌርካ፣ ንሓደ ነገር ኣብ ምግባር ክሳዕ ክንደይ ንፉዕ ምዃንካ ፈጺምካ ኣይትፈልጥን ኢኻ። ዘይዕዉታት መንእሰያት ኣብ ናይ ውድቀት በዓቲ ዝሕብኡ፣ ፈተነ ፈጺሞም ስለ ዘይገበሩ ወይ ፍሽለት ስለ ዝፈርሑ እዮም። ኣብ ህይወት ኣብ ዕላማኻ ክሳብ እትበጽሕ ክትጽዕር ጥራይ ዘሎካ። ድሕሪ ምፍሻል፣ ዳግማይ ናይ ክፍትን ሓያል ባህሪ ዘለዎ መንእሰይ ክትከውን ይግባእ። ድኹማት መንእሰያት ኣዝዮም ፈራሓት ስለ ዝኾኑ፣ ድሕሪ ውድቀት ዳግማይ ፈተነ ክገብሩ ኣይክእሉን እዮም። 11፣ መምርሒታት ተኸተል። ኣብ ህይወት ንኽትዕወት ሓደ ካብቲ መፍትሒታት፣ ዋላ እውን ምቹእ ኮይኑ ኣብ ዘይስምዓካ እዋን መምርሒታት ምኽታል እዩ። ገለ መንእሰያት መምርሒታት ከመይ ገይሮም ከም ዝኽተሉ ኣይፈልጡን እዮም። ትሰርሓሉ ዘለኻ ዕዉት መደብ ስልጠና እንተሃልዩካ፣ ኣብ ክንዲ ነቲ ስልጠና ኣብ ፍርቂ መንገዲ ምኽታል፣ ኩሉ እቲ ኣብ ስልጠና ዝተዋህበ መምርሒታት ክትክተሎ ይግባእ። ምኽንያቱ ብዙሓት ሰባት ከምኡ ስለ ዝገብሩ፣ ዓወት እውን ኣይረኽቡን እዮም። 12፣ ቅንዕና። ናይ ሎሚ መንእሰያት ምስ ቅንዕና ዘለዎ ሰብ ንግዲ ክገብሩ ይደልዩ። ምኽንያቱ ቅንዕና ንዓወትካ ኣገዳሲ እዩ። ምስ ዘይቅኑዕ ሰብ ክራኸብ ዝደሊ ሓደ ሰብ እኳ የሎን። ስለዚ ነዚ ኣቐድም ኣቢሉ ዝተገልጸ መምርሒታት እንተ ደኣ ተኸቲልካ፣ ኣብ ህይወትካ ዕዉትን ውጽኢታውን መንእሰይ ክትከውን ኣዝዩ ቀሊል እዩ። መደብ መንእሰያት ኣብ ሬድዮ ኤረና። ልቓሕካ ምለስ ጋሻ። 10 ድየን 20 ደርሁ ምስ ጭቓዊተን እናሃለዋኻ፣ ሕማም ከየጥቅዐን ሰፈረን ባዕልኻ እናጽርኻዮ፣ ድሙ ከይውድአን ወግሐ ጸብሐ እናተኸናኸንካየን፣ ስድራኻ ግን ብጀካ ኣብ ኣውደ ዓመት ኣይሓርዱልካን እዮም። እባ ኣብ ሓደ ኣጋጣሚ ደርሆ ትሕረድ እሞ፣ እታ ደርሆ ተኸስቲና ኣዴኻ ናውቲ ኣካላታ እናፈላለየቶ እንከላ ስጋ ትሕዘላ። ማይ ውዑይ ትስኽትተላ፣ ፈርኔሎ ተንበድብደላ። ኮታ ክሳብ ትውድኣ ጭንን ኢልካ ትሪኣ። ሽዑ ኣብ ፈርኔሎ ምስ ተሰኽተተት፣ ኣዴኻ ወይ ዓባይ ሓፍትኻ ክትክልሳ፣ ክትስልሳ፣ ጨው ክትገብረላ፣ ማይ ክትውስኸላ፣ ድስቲ ኣኣብ ዝተኸፈተትሉ ጨናኣ ሃገግ እናበለ ኣፍንጫኻ ይስርስረካ። ብጨና ናይታ ጥዕምቲ ደርሆ ትሰክር፣ ትጠሚ። ኣብ ገሊኡ ከፊላዊ ጽጋብ ይስምዓካ። ኣዴኻ ነታ ደርሆ እናዳለወታ፣ በቲ ሓደ ወገን ድማ ቦኽሪ ሓፍትኻ 12 እንቃቑሖ ትቐርፍ ኣላ። ተቃርፋ ግን ሰንድር ኢልካ ኣይትበልዕን። ብድሕሪ እዚ ብምሉእካ ስድራ ኣኼባ ትጽዋዕ። እቲ ኣኼባ ንቖልዑ ትሕቲ ዕድመ እምበር ንብምሉኣ ኣባላት ገዛ ኣይውክልን። ጋሻ ክመጽእ እዩ። ዝኾነ ቆልዓ ሕልኽልኽ ከይብል። ስነ ስርዓት ጌርኩም ገዛኹም ኮፍ ትብሉ። ወይ ከኣ ደገ ወጺእኩም ትጻወቱ። ተሪር ትእዛዝ ወሃበካ። ጋሻ ይመጽእ። ነቲ ጋሻ ሰላም ክትብሎ እምበር፣ ምስኡ ሕልኽልኽ ክትብል ኣይፍቀደካን እዩ። ጋሻ ሕያዋይ እንተኾይኑ፣ ችቸሮ ክህበካ እዩ። "እንካ እዚኣ ናይ ከረሜላኻ" ኢሉ እውን ገንዘብ ክህበካ ኢዱ ከወጣውጥ እዩ። "ኣይደልን እየ፣ ማማ ገንዘብ ከይትቕበል ኢላትኒ እያ።" ዓይኒ ዓይኒ ኣቦኻን ኣዴኻን እናጠመትካ ትምልስ። "ማነ ጋሻ ድየ? ናይ ሓወቦኻ ይእበን እዩ። ተቐበለኒ ዝወደይ።" ትልመን። "ማማ ክትሃርመኒ እያ፣ ኣይደልን እየ።" "ናይ ሰብ ገንዘብ ምቕባል ነውሪ እዩ።" ዋላ እናደለኻ ንቕጽ ትብል። "እዞም ደቅኹምሲ ብጣዕሚ ስነ ስርዓት ዘለዎም፣ ፍጹም ከም ካልኦት ቆልዑ ጉራሃት ዘይኮኑ።" ጋሻ ክንእደካ እንከሎ፣ ልዕሌኻ ኣዴኻ እያ ትሕጎስ። "ኣይነቓጻት እንድዮም። እንዳ ጎረቤት ከይዶም ቅጫ ኸማን ዘይቅበሉ? ገሪምኒ። ንፉዓት ዞም ደቂ።" ጋሻ ርእስኻ እናሽሓረ ክንእደካ እንከሎ፣ ንስኻ ግን ብውሽጢ ልብኻ፣ "እንታ ኣዴኻ ደኣ ንከረሜላኹም ኢልካ ቅርሺ ክትበና ወጠጥ ትብል ኔርካ። ከተህርመና ኢልካ ዲኻ?" ትሓምዮ። "በሉ ኣእዳው ኣሕጽቦ ንሓወቦኹም።" ድሕሪ ውሑዳት ደቓይቕ ኣእዳው ጋሻ ከተሕጽብ ምስ ተኣዘዝካ፣ ስድራኻ ንምሳሕ ይቀራረቡ ምህላዎም ርዱእ እዩ። ነቦኻ፣ ነዴኻ፣ ንጋሻ ተር ኢልካ ኣእዳዎም ተሕጽብ። ትምረቕ። ዓባይ ሓፍትኻ መኣዲ ትቕርብ። እታ ምሉእ መዓልቲ ብጥዑም ሽታኣ ሃምኻን ቀልብኻን ሰሪቓቶ ዝወዓለት፣ ብ12 ዓጽሚ ተማእኪላ፣ ብእንቃቕሖ ተዓጂባ፣ ድስቲ ዘጻበበት ደርሆ ኣብ ዝተቐረበትሉ ግን፣ መሰስ ኢልካ ኢኻ ደጊኻ ትኸይድ። ሓንሳብ ሓንሳብ ሃገግታኣ ዘኪርካ፣ ንብዓት ይስዕረካ ኸውን እዩ። ማማስ ክንደይ ትሓስም ወደይ፣ ዋላ ሓንቲ ዓጽሚ ዘይትህበና እያ። ብውሽጢ ልብኻ ምጉርምራምካ መን ረኺብዎ? ናጽነትካ ስድራኻ ከምታ ደርሆ ሓሪዶም በሊዖሞ እዮም። ዓቢ ምስ ኮንኩ ክንዲ ገለ ዝኾኑ 20 ደርሆ ብሓንሳብ ሓሪደ ክበልዕ እየ። ኣፍካ ማይ ምስ መልኦ፣ ቀልጢፍካ ዓቢኻ፣ ሓዳር ጌርካ፣ ደርሁ ዘግዝእ ደሞዝ ኣብ ዝኽፈሎ ስራሕ ክትኣቱ ትሓልም። ምሳና ዘይበልዑ እንታይ ገይሮምኹም እዮም? ጋሻ፣ ርእስኻ ደፊእካ ካብ ገዛ ክትወጽእ እንከለኻ ዝህቦ ርእይቶ ቅጭ የምጻልካ። ኣምሰሉ ኮይኑ ይስምዓካ። ኣዴኻ ካብኡ ትገድድ። ናቶም ሰሪሐሎም እየ ንብላዕ ጥራይ። ደሓር ቀቅድሜኻ እዮም በሊዖም። ትምልስ። ኣንታ መዓስ እያ ናይ በይንና ደርሆ ሰሪሓትልና? ኣንታ ክፈድሓ ዶ? ነክፈረክ ትብል። ግን ክሳብ ክንድኡ ድፍረት ስለ ዘይብልካ፣ ጭራኻ ደጒልካ፣ ዓልቀ ይግበረልኩም ዝዓይነቱ መርገም ኣስኒቕካዮም፣ ኮርፈፍ እናበልካ መሰስ ኢልካ ትወጽእ። ዝብላዕ ተበሊዑ፣ ዝገሃጽ ተጋሂጹ፣ ኣእዳዎም ከተሕጽብ ከም እንደገና ተጸዊዕካ ገዛ ትምለስ። ኣእዳው ምስ ኣሕጸብካ፣ ኣዴኻ ሸሓኒ ሒዛ ንብምሉእካ ቆልዑ ናብ ካልእ ክፍሊ ትጽውዓካ። ዓጽሚ ዘይብሉ ተረፍ መግቢ ድማ ተቕርበልካ። ዓይኒ ዓይኒ ኣሕዋትካ እናተጠማመትካ ኸኣ፣ ምስ ንፋጥካ ኣቋሲኻ፣ ኣጋይሽ ንዝገደፍዎ ርፍራፍ ደርሆ ጨቐም ተብል። ሎሚ ሎሚ ሕስብ ከብሎ እንከለኹስ፣ ኣብ ባህልና ጋሻ ልዕሊ ዋና ገዛ ዝኸብረሉ ዝነበረ ምኽንያት እንታይ ምዃኑ ኣይርድኣንን እዩ። እቶም ብዕስለ ምስ ደቆም ስድራ ክበጽሑ መጺኦም፣ ዓጽሚ ይኹን መረቕ ከይገደፉ፣ ባዕለይ ንዘዕበኽወን ደርሁ ኩስትር ዘብልወን ዝነበሩ ሰብ ዲያስፖራ እሞ ክሳብ ሕጂ ተቐይመሎም ዘለኹ። ግዳ ክሳብ ሕጂ ልቕሖም ዘይመለሱ ምዃኖም እንዶ ግዳ ገደደ ትብል ዘለኻ፣ ክሳብ ክንድዚ ኣብ ልብኻ ኣይተእትዎ። ኣቦና ኣብርሃም ኣብ ድዋታት መምሬ ጋሻ ክቕበል በረኸቱ ምስ ዓዘዘ፣ ከይተረድኦ ኣብ ገዝኡ ሰብ ኢሉ እግዚኣብሄር ከም ዘሕደረ ኣይትረስዕ። ንስድራና ከምዚታት ዓይነት ስብከት እዩ ልዕሊ ነብሶምን ደቆምን ጋሻ ከም ዘፍቅሩ ገይርዎም ግን ኣይበልኩን። ሜሮን ሃብተማርያም። መደብ መንእሰያት ኣብ ሬድዮ ኤረና።